ቅዱስ እግዚአብሔር አምላክና ነመስግነካ አለና ስለ ጸናሐና ጊዜ ስለ ዘለና ጊዜ በጎይታ በኢየሱስ ክርስቶስ ስም ድማ ስለ ቃልካ ጽልለኹ ዘስተምር ጽቡቕ መንፈስካ ምሰና ስለ ዘሎ ክብርን ህበካ አለና በጎይታ በኢየሱስ ክርስቶስ ስም ንቃልካ ክነድህብ ኣብ ቃልካ ዘሎ ተኣምራት ክንርኢ ክድግፈና ብሽም ኢየሱስ ጽልለኹ መንፈስ ጥበብን መንፈስ ምግላጽን ክውሃበኩም ዓይንት ልቦናኹም ክበርህ ከም ዝተባሃለ በጎይታ በኢየሱስ ክርስቶስ ስም መንፈስ ጥበብ መንፈስ ምግላጽ ኣብዝ ቦታ እዚ ብምልአት ኣብ ህይወትና ብምልአት ኣብ ልብና ብምልአት ክንቀሳቀስ ልብና ክንከፍት ክድግፈና ብሽም ኢየሱስ ደጊሜ ጽልለኹ ክብረ ኩሉ ንዓኻ ይኹን ኣሜን እግዚአብሔር ዝተመስገነ ይኹን ለማዓንቲ መበጋሲ ንሪኦ አምላኽ ካብ ዕብራውያን ምዕራፍ 10 እዩ እግዚአብሔር ይመስገን ጸሓፊ ናይ ዕብራውያን ከምዚሉ ተዛሪብሎ ማለት እዩ ወይ ድማ ከምዚሉ መልእኽቲ ጽሒፉ ኣብቲ ቁጽሪ 19 ክሳብ 20 ማለት እዩ ኣሕዋቴ በቲ መጋረጃ ማለት ብስጉ ዝቀደሰልና ሓድሽን ህያውን መገዲ ብደም ኢየሱስ ናብ መቕደስ ንምእታው ትብዓት ካብ ዝህልወና ኣብ ቤት ኣምላኽን ኣብ ሊቀኻን ካብ ዝህልወናስ ልብና ካብ ክፉእ ሕልና ተነጺጉ ስጋናውን ብጽሩይ ማይ ተሓጺቡ ሙሉእ ብተረዳናይ እምነት ብቕኑዕ ልቢ ንቕረብ ይብል እግዚአብሔር ይመስገን እንታይ ዝብል ደሎ ዕብራውያን ኣይሁድ እዮም ብናቶም ድሕረ ባይታ ማለት እዩ ኣምላኽ ይመስገን ካብቲ ዝዓበይዎ ካብቲ ዝተምሃርዎ ካብቲ ዝነበርዎ ናብራ ድማ ኣተሓሒዙ ምስኡ እንታይ ዝገብሮም ዘሎ ዝነግሮም ዘሎ ስለዚ ኣብቲ ብሉይ ኪዳን ኩሉ ግዜ እንታይ ዝገብሩ ነይሮም መጋረጃ ነይሩ ቤት መቕደስ ነይርዎም ቀጽሪ ነይርዎም ኣብ ደገ ድማ መስዋዕቲ ገይሮም ዘን ናብ ኣምላኽ ይቐርቡ ነይሮም ሕጂ ኣብ ሓድሽ ኪዳን ንምንታይ ኢና ነዚ ንሪኦ እንድሕር ኢልና እግዚአብሔር ምዕራፍ 8 ቁጽሪ 1 እንታይ ኢሉ ኣሎ ንሙሴ ዝተዛረበ ቀደም ማለት እዩ ናይ ዕብራውያን ጸሓፊ እንደገና ሕጂ ከምዚ ይብሎ ኣሎ ሕጂ ድማ እዚ ንብሎ ዘለና ኣውራ ነገሩ እዚ እዩ ይብለና እግዚአብሔር ይመስገን ንሕናስ ኣብ ሰማያት ኣብ የማን ዝፋን ግርማ ተቐመጠ ናይቲ ጎይታ ዳ እምበር ሰብ ዘይተኸሎ መቕደስ ድንኳን ሓቅን መቕደስን ድንኳን ሓቅን ኣገልጋል ከም ዝመሰለ ሊቀ ካህናት ኣለና ይብል እግዚአብሔር ይመስገን ስለዚ እዚ ናይ ዕብራውያን ጸሓፊ እንታይ ዝዛረብ ደሎ ንሙሴ እግዚአብሔር ክዛረቦ ከሎሲ መቕደስ ኣርእይዎ ኣብ ላዕሊ ኣብ ወይ ኣብቲ ከረን 40 መዓልቲ ምስ ገበረ እግዚአብሔር ሓደ ነገር ኣርእይዎ እሱ ከዓ እንታይ ኣርእይዎ መቕደስ ኣርእይዎ ማለት እዩ ሕጂ በኣልክዕ ትመስል ጌርካ ከዓ እንታይ ግበር ኢልዎ ስርሓለይ ከምኣ ጌርካ ስርሓለይ ኢልዎ ጥበብ ዘለዎም ሰባት ገይሩ ከዓኒ ብኡ ገይሩ ሰሪሖም ማለት እዩ እግዚአብሔር ይመስገን ግን ከምዚ ክገብረሎም ከሎ ግና እግዚአብሔር ሓደ ሓሳብ ነይርዎ ማለት እዩ እሱ ከዓ እንታይ ዝብል ኣብ ማእከሎም ምእንታን ክነብር ሲ ኢሉ ዘጸአት 25 ቁጥሪ 8 እንታይ ይብል ኣብ ማእከሎም ምእንቲ ክነብር ኢሉ እግዚአብሔር ይመስገን እንታይ ይግበሩለይ ኢሉ መቕደስ ይግበሩለይ ኢሉ እግዚአብሔር ይመስገን ስለዚ እግዚአብሔር እቲ ናቱ ቀንዲ ዕላማ እቲ ናቱ ቀንዲ ሓሳብ እንታይ እዩ ምእንታን ኣብ ማእከሎም ክነብር ምእንታን ኣብ ማእከሎም ክመላለስ ኣብ ማእከሎም ከም ንጉስ ክብሩ ኮይኑ ክመላለስ ማለት እዩ እግዚአብሔር ይመስገን ሰብ ቆሮንጦስ ጳውሎስ ብዛዕባ እዚ ክነግሮም ከሎ ከምዚ ኢልዎም ጎይታስ እንታይ ኢልዎም መንፈስ ኢልዎም እግዚአብሔር ይመስገን እግዚአብሔር ስ መንፈስ እዩ እግዚአብሔር እንታይ መንፈስ እዩ ወይ ከዓኒ ኣካል የብሉን ኢልዎም እንድሕር ዳእቲ ሓሳብ ንሕዞ ዘለና ኣብ ድንኳን ዝቕመጥ ኣይኮነን ወይ ከዓ ድንኳን ዝድርቶ ኣይኮነን ኢሉ ኢሳያስ ልክዕ ከምኡ ኢልዎም ኣሎ ሰማይ ዙፋነይ ምድሪ መርገጽ እግረ ከመይ ዓይነት መቕደስ ሽኹም ክሰርሑለይ ኢልዎም እግዚአብሔር ይመስገን ስለዚ ናይ እግዚአብሔር መለኮትነት ናይ እግዚአብሔር ምልአት ካብ ምርዳእ ዝሓለፈ እዩ ስለዚ እዩ ነዚ ኸብርህ ስለ ዝደለየ እንታይ ኢልዎም ጎይታስ እንታይ ኢሉ መንፈስ እዩ እግዚአብሔር ይመስገን ጎይታ እንታይ እዩ መንፈስ እዩ በቃ ክትድርቶ ኣይትኽእልኒ ኢኻ መልክዑ ክትሪኦ ኣይትኽእልኒ ኢኻ ከመይ ይመስል ክትፈልጦን ኣይትኽእልኒ ኢኻ እንታይ ኢኻ ክትገብሮ ትኽእል እቲ ናቱ ህላውነት ጥራይኻ ክተስተማቕሮ ትኽእል እግዚአብሔር ይመስገን ስለዚ ኣብ ማእከሎም ክነብር እየ ዝደሊ ኢሉ እግዚአብሔር ኣብ ማእከሎም ከዓ ክሓድር እየ ዝደሊ ኢሉ ኣብ ማእከሎም ከዓ ክመላለስ እየ ዝደሊ ኢሉ ካብ ቀደማት ሒዙ ካብ ብሉይ ኪዳናት ሒዙ ማለት እዩ ኣብ ማእከሎም ክመላለስ ኣብ ማእከሎም ክነብር ኣብ ማእከሎም ኩሉ ግዜ ክህሉ እየ ዝደሊ ኢሉ ተረድኡ እግዚአብሔር ኣብ ማእከል እስራኤል ብክብሪ ክህሉ ከሎን ዘይክህሉ ከሎን ብጣዕሚ ፍልልይ ኣሎ ኣብ ህይወት ሰባት እውን ብጣዕሚ ፍልልይ ኣሎ ለበይኒ እግዚአብሔር ይመስገን ንሱ ኣብ ምንታይ ዝነብር ኣብ ማህሌት እስራኤል እዩ ዝነብር ኣብቲ ተቐደሰሉ ቦታ እዩ ዝነብር ኣብቲ ዝተመስገነሉ ማህሌት ማለት ባንችስ ኦፍ ፕሬይዝ ዝብልዎ
ወይ ድማ ብዝሒ ምስጋናታት ማለት እዩ ወይ ከዓኒ ዝፍልፍል ምስጋናታት bubbling praises ኩሉ ግዜ ኣብ ዝፍልፍል ምስጋና ናይ እግዚአብሔር ህላውነት እንታይ ይገብር hover ይገብር ወይ ድማ ይዝምቢ እግዚአብሔር ይመስገን ናይ እግዚአብሔር ህላውነት እንታይ ዘሎ ኣብቲ ዝፍልፍል ምስጋና እዩ ዘሎ ዝፀመን ተሎ እንታይ ይግበር ኢሉ ጎይታ ይምፃ ኢሉ ስለዚ ክንጅብርቦ ይብላዕሊ ክመጾ ይኹን ሻወር ኣይበለ እንታይ ዳ ካብ ከብዱ ግን አንተ ክገብር ኢሉ ክውሕዝ ኢሉ ረባታት ማይ ህይወት ክውሕዝ ኢሉ እግዚአብሔር ይመስገን ስለዚ ዝፀመ ኩሉ ግዜ ክመጽ ከሎ ኩሉ ግዜ ንእግዚአብሔር ክባርኽ ከሎ ኩሉ ግዜ ክመስግን ከሎ ናይ እግዚአብሔር መንፈስ ካ እንታይ ይገብራው ህላውነቱ ይገልጽ ጎይታስ ኢሉ ሽዑን ሰብ ቆሮንጦስ ክነግሮም ከሎ እንታይ ኢልዎም መንፈስ ኢልዎም እግዚአብሔር ይመስገን መንፈስ ኢልዎም ኣብቲ መንፈስ ጎይታ ዘሎ ከዓኒ ኩሉ ነገር ይዝወድቕ ካብ ኩሉ ነገር ኢኻ ትናገፍ ማለት እዩ ሓርነት ኣሎ ኢሉ ኣምላኽ ይመስገን ጎይታስ መንፈስ እዩ ኣብቲ ንሱ ጎይታ ዝኾኖ ኮን ይሮት ትርጉም ሓድሽ ትርጉም ከም ገይሮም ኣሎ ኣብቲ ናይ ትግርኛ ዘይኮነስ ኣብቲ ሓደ ጎይታስ መንፈስ እዩ ኣብቲ ንሱ ጎይታ ዝኾነሉ ኣብቲ ጎይትነቱ ዝተገልጸሉ ወይ ከዓኒ ኣብቲ ከም ጎይታ ትሪት ዝተገብረሉ ወይ ከም ጎይታ ዝተወስደሉ ማለት እዩ እግዚአብሔር ይመስገን عرف ثلاثة كاب قطر 16 تحت لكم 18 خباب اندحر هم افسون كم يلوم قويت يسوع كريستوس كاني بامنت اما اكلكم انت يقبريلو كحدريلو እግዚአብሔር ይመስገን من انت يقبر ما حدر كبر من انت كجز يلو እግዚአብሔር ይመስገን ما تو خننا كل ጊዜ ኣብ حدش كيدان ابولي كيدان اب فلل ያለው كل ጊዜ መጽሐፍ ቅዱስና ህንብቆልና በሆማ አይነት መንፈስ ከነብቦ ይዝግባ እግዚአብሔር ይመስገን እሱ አንታይ በበይኒ ኣብቲ ቡሊ ኪዳን ክንገሮም ኮሎን ኣብዛ ሓድሽ ኪዳን ክንገረና ኮሎ ማለት እዩ ስለዚ እቲ ናይ ቡሊ ኪዳን ግና ኩሉ እንታይ ኢልዎም ጽላሎት ኢልዎም እግዚአብሔር ይመስገን ሕጂ ግን እንታይ ባዕሉ ተኣካል እዩ ዘሎ ማለት እዩ ባዕሉ ትጎይታ እዩ ዘሎ ባዕሉ ቤት መቅደስ እዩ ዘሎ ንሕና ግና ኢሉ ሰብ ዘይተኸላ እንታይ ዝኾነት ሰብ ዘይተኸላ እንታይ ኣላትና ንሕናስ ኣብ ሰማያት ኣብ የማን ዝፋን ግርማ ተቐመጠ ናይቲ ጎይታ ዳእምበር ሰብ ዘይተኸሎ መቅደስን ድንኳን ሓቅን ኣገልጋሊ من يوز مقدس زين دحريلنا كل جزء خنا استوعلوا زجب أن أنتي قويت أنتي حجة كل جزء منفسي بيت مقدس نحن عينا مقدس مالت كل جزء أنتي زجب براي منفس جزء عبير منفس قدس زحدر اللي بوتاي مالتي عبير يمسكن منفس قدس أما أخهم حد يروح خمزلهم أيتفلتون يخوم إلوا من سب قرآن تاسب أنتي مالتي قويت أنتي منفسي أبت منفس قدس ጎይታ ዝኾነሉ ካው አንተ ያለው ሓርነት አለው መንፈስ ቅዱስ በመልአት እዩ ዝሓድር ስለዚህ ካብሉ ኪናናት ሒዙ እግዚአብሔር ኩሉ ግዜ ግን ዝደልዮ ነገር እንታይ እንድሕሪልና አማ ከሎም ክነብር ስለዚህ ንሰብ ኤፌሶን ከምዚ ኢልዎም ሓድሽ ኪዳን ካብ ቁጥር 3 እንድሕሪናዮ ከምዚ ይብለና ኣብ ሰማያት ዝባረኸና ይብል ሓቀይ እቲ ብኩሉ መንፈሳዊ በረኸት ገይሩ ኣብ ሰማያት ዝባረኸና ኣምላኽናን ኣቦ ጎይታና ኢየሱስ ክርስቶስን ብሩኽ ይኹን ምስ በለ أما كم تأكد من قبل زي بقول من قدسان جرو زقمنا يبلنا مالتي ويكاني فتسيمو إذا سمع مالتي تحسب ስለዚህ እዚህ ተፈጸመ ነገር ሲን ምን ታይ ዘይር እንዴና ሁሉ ጊዜ 10 ሸውዓተ ዮሐንስ ከምዚሉ እቲ መንፈስ ሐቂ ናብኻትኩም ምዝመጽ ግና ኢሉ spirit of reality ሎም ገሊኦም ተርጉሞም እንታይ ማለት እዩ ናብ ኩንነት ዘመጽ ወይ ከአነት ዝተባህለ ቃል እንታይ ዝገብር ማለት እዩ ዝፍጽም ማለት እዩ እግዚአብሔር ይመስገን መንፈስ እግዚአብሔር እዩ ንቃሉ እንታይ ዝገብር ዝፍጽም መንፈስ እግዚአብሔር እዩ ንቃሉ እንታይ ዝገብር ስጋ ዘልብስ መንፈስ እግዚአብሔር እዩ ንቃሉ እንታይ ዝገብር ህያው ዝገብር ሪኹም ብዙሕ ሰብ ወይ ከዓ ብዙሕ ግዜ ንዓና እንታይ ቃል ኣምላኽ ዝብሎ እዚ ኣንኻ ከም ዘይኮን ምንታይ እንድሕሪካ መንፈስ ቅዱስ ጥራይ እዩ ንቃሉ እንታይ ዝገብሮ ህያው ዝገብሮ ዘን ዝነገረኩም ዘለኹ ቃላት እንታይ ይሉ ፊደልን መንፈስን ህይወትን እግዚአብሔር ይመስገን ህይወትን መንፈስን ዘሎ ቃል እዩ እንታይ ዝገብር ዝፍጸም ኩሉ ግዜ ኣምላኽ ዝተመስገነ ይኹን ስለዚህ ቃል እግዚአብሔር ህያው ዝኸውን ቃል እግዚአብሔር ዝውረስ ምንታይ ዝኸውን እቲ ቃል መንፈስ ዝኸውን ኣምላኽ ዝተመስገነ ይኹን እዚ ድማ እንታይ ማለት እዩ ኣብ ቤት መቅደስ ገይሩ መሲልዎም ኣብ ብሉይ ኪዳን ክነግሮም ከሎ ከምዚ ገይርኩም እተው ኢልዎም ኣብ ደገ ከምዚ መስዋዕት ትገብሩ ኢልዎም እንታይ ካለይቲ فسجري مالتي نحرينايو بزح كنفلطون كنبلو ايدلنا ني زغن كم زيوم زغبرو نيرو ابتشاف مجمرتان تغبرو
مسوات يقربوا دحريو اقرام حتصو خاو ابتجبرا زبال مالتي دحريو بيت مقدس ياتو مالتي እግዚአብሔር ይመስገን ስለዚህ ሞትን ትንሳኤን እዩ አፍተ መጀመርታ ዝኸውን ማለት እዩ አፍተ መጀመርታ ዝኸውን ነገር እንታይ ይልና ሞትን ትንሳኤን ወይ ከአኒ መስዋዕቲ ስጋ እዩ ወይ ከአ እቲ ስጋ እንታይ ዝገብረሉ ዝሞተሉ ዝደኽመሉ ማለት እዩ ከመይ ገይሩ እዩ ስጋ ዝሞት ከመይ ገይሩ እዩ እግዚአብሔር ስጋ ይቅተሎ ስጋ ያምቶ ገለ ክትብል ከምኡ ስለ ዝበልካ ዘይኮነ ናብ ቦታ ጸሎት ክትመጽእ ከለኻ ናብ እግዚአብሔር ክትቀርብ ከለኻ እንታይ እንደኾንካ ትኸይድ እንዳሞትካ ኢኻ ትኸይድ ማለት እዩ ወአምላኽ ንስኻ ኢኻ አምላኺ አንገሄደ ለይካ ኣለኹ ኢሉ ዘማሪ መዝሙር 63 ነፍሰይ ንዓኻ ትጸምኣላ ስጋይ ማይ ኣብ ዘይብሉን ደረቕን ጽሙኡን ኮይኑ ይናፍቐካ ኣሎ ኣብ ስጋ ኮይኑ እዩ ዝናፍቕ ዘሎ ማለት እዩ እቲ ናይ እግዚአብሔር ነገር ይርድኦ እቲ ናይ እግዚአብሔር ነገር ይፈልጦ ነፍሱ ግን ኣብ ምንታይ እያ ትነብር ዘላ ኣብ ደረቕ ቦታ እያ ትነብር ዘላ ገና ናይ እግዚአብሔር ቅብኣት ኣይትንክፎን ኣሎ ማለት እዩ ገና ናይ እግዚአብሔር ሓይሊ ኣያስተማቕሮን እዩ ዘሎ ግን ኣብቲ ቦታ ኮይኑ ግና ክጽውዕ ከሎ እንታይ ይገብር ኣሎ እቲ ናይ ሞት መስርሕ ይጅምር ኣሎ ማለት እዩ ኣብ ደረቕን ማይ ኣብ ዘይብሉን ደረቕን ጽሙኡን መድሩ ኮይኑ ይናፍቐካ ኣሎ ከምኡውን ስልጣንካን ክብርኻን ምእንታን ክርኢ ስልጣንን ክብርን ናይ እግዚአብሔር ክርኢ ገና ንሱ ግና ምንታይ ዘሎ ኣብ ታሕቲ እዩ ዘሎ ኣብ ደረቕን ጽሙኡን ቦታ እዩ ህይወት እንድሕር ዳኣ ደሪቑ ህይወት እንድሕር ዳኣ ጸሚኡ እንታይ ዝኸውን ናይ እግዚአብሔር ህላውነት ኣየስተማቕርኒ ናይ እግዚአብሔር መንፈሳዊ ፍቕሪ ኣየስተማቕርኒ እግዚአብሔር ከም ዘፍቅሮ ዘሎ ኣይስምዖን እዩ ጊልትነስ ወይ ድማ ኣብ ኩነኔ እዩ ዝነብር ሪኦም ኣለኹም ጸሎት ክንጅምር ከልና ከምዚ እናተማሂርና ንኸውን ብዙሕ ግዜ ማለት እዩ ጌጋ እውን ኣይኮነን ጸሎት ብንስሓ እዩ ዝጅመር ምክንያቱ እንታይ መሲልኩም ሰብ ካብቲ ጊልትነስ ንኣምላኽ በዲለ እዩ ዝብል ኣብ ኩነኔ እዩ ዝነብር ዘሎ ማለት እዩ ኣብ ጽሙቕ ቦታ እዩ ዝነብር ዘሎ ኣብ ደረቕ ቦታ ኮይኑ እዩ ዝነብር ዘሎ ናይ መስቀል ፍቕሩ ምስተንከፈኒ ኢሉ ዘማሪ ደም ናይ ኢየሱሰይ እንታይ ገይርኒ ሓራ ውፅእኒ እንታይ ማለት እዩ ምዕራፍ 9 ቁጥሪ 14 እንድሕር ዕብራውያን ርአናዮ እንታይ ይብለና ደም ኢየሱስ ክርስቶስ ንህያው ኣምላኽ ምእንታን ከተገልግሉ ኢሉ ደም ኢየሱስ ክርስቶስ ንህያው ኣምላኽ ምእንታን ከተገልግሉ እንታይ ገብሮ እዩ ንሕልናኹም ካብ ሙት ግብሪ ካብ ኩነኔ ካብ ተበዲለ ዝብል ሕልና የንጽሆ ኢሉ ኣብ ቅድሚ ኣምላኽ ደው ኢልካ ናይ እግዚአብሔር ክብሪ ናይ እግዚአብሔር መንፈስ ከተስተማቕር ካብ ኩነኔ ሓራ ክትወፅእ ኣለካ ካብ ኩነኔ ሓራ ክትወፅእ ከዓኒ ክወፅእ ኢልካ ይኾንካ እንትወፅእ ምክንያቱ እንዳቐረብካ ክትመፅእ ከለኻ ኣብ ኩነኔ እንተለኻ ኣብ ስጋ ኢኻ ዘለኻ ኣብ ደረቕን ኣብ ጽሙኡን ቦታ ኢኻ ዘለኻ ማለት እዩ ግን መመሊስካ ክትኩሕኩሕ ናይ እግዚአብሔር መንፈስ ኩሉ ግዜ ይፅዋዓካ ማለት እዩ ስለዚ ኣብ ማእከሎም እንታን ክንእንብር ኣብ ማእከሎም ክቅደስ ኣብ ማእከሎም ክነብር ሰፈር ርሒበ ክነብር እንታይ ግበሩለይ መቕደስ ይግበሩለይ ኢሉ እግዚአብሔር ኩሉ ነገር ፕሮቫይድ ገይሩ ማለት ስለዚ ኣብቲ መጀመርታ እንታይ ኣብ ግብር መስዋዕቲ እዩ ዝስውእ ሰብ ንስጉ እዩ ዝስውኦ ማለት እዩ ምዕራፍ 12 ሮሜ ከምኡ ኢሉ ኣሎ ህያውን ቅዱስን ንኣምላኽ ባህ ዘብልን ጌርኩም እንታይ ግበርዎ ኢሉ ንስጋኹም መስዋዕቲ ግበርዎ ኢሉ ዝኾነ ናብ ኣምላኽ ክትቀርብ ዝኽልክለካ ዘበለ ነገር መስዋዕቲ ክትገብሮ ናይ እግዚአብሔር መንፈስ ይፅዋዓካ ኣሎ ማለት እዩ እግዚአብሔር ይመስገን ከምኡውን ስልጣንካን ክብርኻን ምእንታን ክርኢ ናብ መቕደስካ ማዕድኻ ኣሎ ኣማዕድለኹ ለውሃትካ ካብ ህይወት ይበልፅ እዩ ሞስት ፕሮባብሊ ዳዊት ካብ ክብሪ ምስ ወረደ ዘመሮ እዩ ምክንያቱ ኣብ ክብሪ ክነብር ከሎ ርእይዎ እዩ ማለት እዩ ናይ እግዚአብሔር ለውሃት ካብ ምንታይ ከም ዝበልፅ ካብ ህይወት ከም ዝበልፅ ስለዚ ሕጂ ኸ ተመሊሱ ባይዘወይ ሓደ ክርስቲያን ኣብ ሓደ ደረጃ ምስ በፅሐ እቲ ቦታት ውሕስ ኢሉ እንድሕር ድሓስብ ኮይኑ ከምዚ ገሊኣቶም ዝብልዎ የዋህነት እዩ ምክንያቱ 32 መዝሙር ዳዊት ከምዚ ኢሉ ኣሎ ብርሃዋይ ከኣሲ ደጊማ ኣይከንደልፅኒ የበልኩ ኢሉ ብርሃዋይ እንታይ ገብርኒ ደጊማ ኣይከንደልፅኒ ምስ ረሃቦ ኣብ ፅቡቕ ደረጃ ምስ በፅሐ ምስ ተነቓቕሕ ካብ ሕጂ እኒአውሲ ኣይንድልፅኒ ኢሉ ነይሩ ማለት እዩ ኣስተውዕሉ ጴጥሮስ ሓደ መስዋዕቲ ገይሩ ናብ ኢየሱስ መፅኡ ንፍርሁ ዘበለ ንኢንሴኪሪቲስ ወይ ድማ ንዘይውሕስነት ንምጥሓል ዝበሃል ንጎይታ ኣሚኑ ነዚ ኩሉ መስዋዕቲ ገይሩ መፅኡ ማለት እዩ ግን እቲ መስዋዕቲ ቀፃሊ ስለ ዘይገበሮ እንታይ ኮይኑ ክትሕል ድማ ጀመረ ኢሉ ምክንያቱ ንምንታይ ክርኢ ጀሚሩ ሽዑ ወፂኡ ሽዑ ኣብ ከባቢኡ ዞን ክብል ጀሚሩ ንድሕር ዳኣ ዞን ክትብል ጀሚርካ እንታይ ኣሎ ሓል ኣሎ ማለት እዩ ዕረፍቲ ቫኬሽን ዝበሃል ነገር የለን ማለት እዩ ዓቀይታይ ነቲ ዘዕቅዮ ምእንታን ከስምሮ ኢሉ ብመነባብሩስ ኣይጠላለፍን እዩ ኢሉ ጳውሎስ ጢሞቴዎስ ክነግሮ ከሎ ምክንያቱ እቲ ናይ ክርስቲያን ህይወት ኩሉ ግዜ ከም ምንታይ እዩ ከም ናይ ዓቀይታ ህይወት እዩ ዝምሰል ማለት እዩ ኩሉ ግዜ ኣብ መንቃሕ ክነብር ዘሎ ኩሉ ግዜ ኣብ ፀፅባሒኑ ስጉእ መስዋዕቲ ዝገብሮ ትማል ንድሕር ዳኣ ሰዊእካ ሎሚ ከዓ መስዋዕቲ ትገብር ሎሚ እንተ ጌርካ ከዓ ፅባሕካ ትውስኽ ማለት እዩ
حد جزء سلز جبرك نقول جزء تسوي أين برني مالتي أبسط صباح يزل لنا زعبيري مسكن قويتا قميلو أبسط صباح أنت يقبر يلوثنا عكس على النزدلي مسكلو يلعليلو أملا خست مسكن يقول سلز أبزبوت هذه مسواتي يسوء مالتي كابزبوت هذا مسوات سوء مش جمرو قورو متى يقبرو يلقوا مالتي سلزي بهوتك سعزل له خان سمكا كبار خيلو إرابنا عين ما يتكم تنافق كم دم نفسين عها وأملاخ تنافق الله نفسين أملاخ نتيجة أملاخ تصم ما أسكن كم تصاب كن نجت إجابير سقومي إراب سيبلو عملتي تمايك ستي لا تراجع كونه سخاب صلاة تادمول مالتي تايتجبر أتي ماي تصم أنت تجبر ليه أفت مايك تنسافف ليه أفت مايك أتمو بوجرها كاب صلاة تهدم ليه أب ما يزيحن بسوا صلاة الله لازم عين ما ينتهي تجبره تنافقه أب بحري وإذا ما أبتي ما يزلوا بتخاني أو تنسافف إجابير مسكن أنا من أيفلتني نيرة كحن بساخن صغير عملتي قنت تجبر أو صادق إبلنا قال إجابير أم تايز حبايلو يهدم مو أم تايز حبا يا صادق هاديمو نام تايز عقبيلو نافت جنبي ويكاني نافت نايك أبتغوحي يزم أو يزعقبي بلنا إجابير مسكن سلازم تاي مالتي زخونة زفره نجار مزمتة تهتجبر ناوي يتقرب مالتي نابت عين ما يتخيل لازم كاب كونني زوجة نام تايمت نام نسحة مت يخيل مالتي هذا نجار كن ردوا زقبنا أبكر نجزابير كن السحة لازم بالكا يكون كانت السحة كمش قال الله كم زيلو منفس جزابير مسرت عكات راي كم تنسح نسب قرآن أس كم زيلوهم قاي كم فقط أملاخ سنتايز قبري لهم زي تتعسلوا انتايز متسيلوهم زي تتعسلوا نجار يزمت قاي خم فقط أملاخ مالت منفس جزابير زرت عكا كاب كنا نيجنا نسأ زغنا مالتي زخوننا كذا يكونس أبكر مجزابير كتقدس أبكر مجزابير كتجلجل نأملاخ دو كتبل زجبرك كم منفس باي زوي كسن كنا نين بزي خات فلا اليوم مالتي كسن سوري ننسحن كنا نين أتزخوننا كا زخسكاي أتي ناب نسحة زمت أكاجنا ناب أملاخ يزقربك سلازم خاب كنا نين ناب نسحة كاب نسحة نام مخوقها ويدما نام محتاج سابليكيشن إبلنا على الزابير مالتي ويكاني كحمو إلو قويتا أنت مالتي منفس قدس زلوا صلاة تصلي لها مالتي شو لحد كاب مسوات تقبر جميل كشعو قرب أنت تقبر ولا دقاق يمكن حدا قال أنت بالكيو ولا ساعات أنت وصدك ولا جزين أنت وصدك أنت تقبر تحشع تجمر مالتي زابير مسكن إزي زي لاوت نايك زابير ملوكتاوي من قدي نام تاين مئتاو نام كبر مئتاو مالتي ولا خلوط أنت لها ولا شورت قاعد تقبر لها أي كالي مهنياتو أبلي كنا لك عقم يوم سرعام نإبراهيم صحفها خميلو مالتي سلازخ أنيل معرف أسرته دايلو بسجوز قدس لنا حدشين هياون مجد حنت في اللي زلانتها تمجدي كفيت وقي مالتي كل جزين تها لنا تبعتن من توم تاون علنا إيد كلام جنا سما يخونون زعتو عبد الجوخينهم نتوم زعتو يوم تايز جبر صبي يقدسون يرام مالتي مزح هذا نعم الله حسب زبولو أبيت خرسيان مسكرس مثلا نستحيت وانت تجبر الله نقدس يلوان نسخنك نصبه نقدس عبد الجوخينهم مالتي تيا ما وش تزلوا جنا أنت يجبروا يقدسون مالتي توم قدسن كاب حادم لنا على الزابير نعم الله كبر يكتب كلها كاب تقدسنو كاب تبهاريو إخاء التماغن أملاخ استمسكن يا أخوان نايك زابير منفس حبرت مالتي أتي مس أمن زراز لقب مس أحد السجاي أتي مس قوي تاز لقب جنا مس أنت يلو قال أملاخ هذا منفس يبلنا نحرد أمس قوي تا تبقى زخون حبرت تقبر جميل حارسة كابتناتو أنت يقبر بهاري يوزم قل مالتي ويكاني أتي بيسوس كريستوس أو استقمت بهاري تقبر يجمر كجلس يجمر كخفت يجمر كوتس يجمر مالتي زابير يمسكن سلازي كاب نسحة ناب بوحكة ويكاني نام محتاج دحريو نام ممساو ناب حبرت ويكاني نابتي تبقى زخون حبرت ويكاني نام مملات أمون قنا قاعدها دوم بال أرس صلاة سلسلة هذا كذا يكون كاتسلسي أبوش تقام منفس جزء أنت يقبر مالتي يخوع كح مالتي
ኤጳፍራስ ዝበሃል ናይ ኣምላኽ ሰብ ኣሎ ብመጽሓፍ ቅዱስ ንሰብ ቆሎሴ እንታይ ይገብረሎም ይጽልየሎም የማልደሎም ይብለና የማልደሎም ይጽልየሎም ከም ትልክዕ ቻይልድ ቢሪንግ ወይ ድማ ሰበይቲ ንኽትሓርስ ትጻዕሮ ምጽዓር እዩ ዝብል ኣብቲ ናይ እንግሊዝኛ ከምኡ እዩ እንታይ ዝገብረልኩም ከምኡ እዩ በቃ ዝጽዕረልኩም እንታይ ክትገብሩ ኢልዎም ብኩሉ ፍቃድ ኣምላኽ ሙሉኣትን እንታይ ክትገብሩ ርድኣትን ምእንታን ክትኮኑስ ኤጳፍራስ ኩሉ ግዜ እንታይ ዝገብረልኩም ኢሉ ኣብቲ ናይ ትግርኛ ዝጋደለልኩም እያ ትብል እንታይ ይገብረሎም የማልደሎም ኤጳፍራሲ እቲ ሰንስ ኦፍ ኤርጀንሲ ዝበሃል ምሽ ኣለዎ በቃ ከም ሓደ ኣዝዩ ኣገዳሲ ካልእ ኣማራፂ ዘይብሉ ህፁፅ ዝኾነ ኣብ ውሽጡ ዝነዶ ነገር ስንታዩ ብኩሉ ፍቃድ ኣምላኽ ርድኣትን ሙሉኣትን ክኾኑሲ እንታይ ይገብረሎም ይጽልየሎም ይጋደለሎም ከም ትልክዕ ክትሓርስ ንሓንቲ ክትሓርስ ትጽዕር ዘላ ሰበይቲ ዝኾነ ካልእ ኣርእስቲ ክትባይ ትኽእል ኢኻ ክትገብሮ ዘለዋ ነገር ማለት እዩ ተቐዳመይቲ ደልያ ነገር እንታይ እያ ትሓርስ ኣለዋ ማለት እዩ ከምኡ እዩ ዝጋደለልኩም ኢሉ እዚ ዓይነት ጾር መንፈስ ኣምላኽ ጥራይ ክቦ ዝኽእል ሓደ ሰብ ማለት እዩ ኣርእስቲ ጸሎት ስለ ዝተውሃብካ ኣይኮንካን ትጽልዮ እንታይ ደኣኒ ናይ እግዚኣብሔር መንፈስ ናብቲ ደረጃቲ ኣቢሉ ይደፍኣካ ማለት እዩ ናብቲ ደረጃቲ ኣቢሉ ይወስደካ ስለዚ ጸሎት እንታይ ጸሎት መንፈስ ቅዱስ ዝዝውሮ ምዝርራብ እዩ ወይ ከዓ ሕብረት እዩ ኣምላኽ ይመስገን ኣብቲ መጀመርታ ግና መስዋዕቲ ስጋ ክትጅምሮ ትኽእል ኢኻ ማለት እዩ ከምቲ ቀደም ዝጽልዮ ነበርካ ከምቲ ዓሚቕ ዝጸለኻ እያ ከምቲ ቅድሚ ሕጂ ዓሚቕ ዝጸለኻ እያ እንተዘይጸለኻ እንታይ ማለት እዩ መስዋዕቲ ክትገብሮ ዘለካ ነገር ኣሎ ማለት እዩ ከም መስዋዕቲ ድሕሪት ተሪፍካ ኣለኻ ማለት እዩ መስዋዕቲ ኣብ ፀጽባሕ ኣይተቐረብኒ ኢኻ ዘለኻ ማለት እዩ ኣብ ፀጽባሕ ተቐርብ ተጀመርካ ግና ይኽፈት እዩ ኣምላኽ ዝተመስገነ ይኹን ናብ ምምላኽ ድማ ማለት እዩ እንታይ እዩ ኣብኡ ዘርዚርናዮ ዘለና እቲ ጸሎት ሲ 7 ወይ 9 ዓይነት ጸሎት ኣብ መጽሓፍ ቅዱስ ኣሎ ነዚ ኩሉ ግና እንታይ ማለት እዩ ድሕሪ መስዋዕቲ እዩ ድሕሪ መስዋዕቲ እዩ እግዚአብሔር ዝተመስገነ ይኹን ኩሉ ግዜ ደም ኢየሱስ ክርስቶስ ካብ እንታይ የድሕነና ኢልና ካብቲ ናይ ቀደም ካልከኒ ካብ ናይ ሕጂ ሳልሳይከ ካብቲ ዝመጽእ ሓቀዶ ብደም ምድሓን ማለት ከም ታብቲ ጸጉ ሕድገት ኃጢአት ኣለና ኢሉ ኃጢአትና እንተተናዘዝና ከዓ ደም ኢየሱስ ክርስቶስ ካብ ኩሉ ኃጢአትና የንጽሐና እዩ ኢሉ ሕጂ ከዓ ብደሙ ካብ ጽድቕና ክንደይ ካብ ትቁጣዕ ብኡ ኣዚና ዘይንድሕን ምንታይ ሰለስተ ነገር ጌርና ያ ዘለና ካብ ቀደም ሕጂ ዝመጽእ ሰለስተ ነገር እንታይ ይገብሮ ማለት እዩ ሓራ ይገብረካ ደም ኢየሱስ ክርስቶስ ኣምላኽ ዝተመስገነ ይኹን ጸሎት ስለዚ ጸሎት ካብ ብኹነን ይኽትጅምሮ ኣየድልካን እዩ ጸሎት ካብ ብምንታይ ኢኻ ትጅምሮ ማለት እዩ ብመስዋዕቲ ኢኻ ትጅምሮ ብኹነን ተጀመርካ እውን ፀገም የለን እንዳጸናሕካ ምስከድካ ናብ ምንታይ ከምጻካ እዩ ናብ ንጹህ ሕልና ከቕርበካ እዩ ማለት እዩ በዲለ ዝብል ሕልና እንታይ ይገብር የንጽህ ማለት እዩ ደም ኢየሱስ ደም ድበላታትን ኣረውሕን ኣብ ዝረኸሰ ተነጺጉ ንምጽራይ ስጋ ዝቕድስ ካብ ኮነ ይብለና ክንዛዕ ክንደየና ይደኣ እዩ እግዚአብሔር ይመስገን ክሳዕ ክንደየና ይደኣ ደም ኢየሱስ ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ እንታይ ዝቕረበ ብዘይ ጽያፍ ዝቕረበ ንዓኻትኩም ስንህያው ኣምላኽ ምእንታን ክትገልግሉስ ካብቲ በዲለ ዝብል ሕልና ካብ ክፉእ ሕልና እንታይ ዘይገብረኩም ዘይንጽሃኩም ኢሉ እግዚአብሔር ይመስገን ናይ እግዚአብሔር መንፈስ ደም ኢየሱስ ክርስቶስ ኣብ ህይወትካ ክሰርሕ ዝገብሮ መንፈስ እሱ ጥራይ እዩ ስለዚ ደም ኢየሱስ ክርስቶስ ብምንታይ ዝገብረና ኢሉ ብናይ ዘለዓለም መንፈስ ላስ ተመስገነ ይኹን ብድሕሪ እዚ ናብቲ ገበራ ዝበሃል ቦታ ይኸዱ እሞ ኣብኡ እንታይ ይገብሩ ኣጋሮም ይሕፀቡ ኢሉ ኣምላኽ ይመስገን ጳውሎስ ሰብ ኤፌሶን እዚ ክነግሮም ከሎ እንታይ ኢልዎም ክርስቶስ ብቃሉ ገይሩ እንታይ ምስ ገበራ ኢሉ ብምሕፃብ ማይ ምስ ኣፅረያ ኢሉ ቃል ኣምላኽ ክኸፍተልካ ይጅምር ማለት እዩ ቃል እግዚአብሔር ክበርሃልካ ይጅምር ማለት እዩ ኣምላኽ ይመስገን በዚ ኻ እንታይ ዝግብር ትቅደስ ትጅምር ማለት እዩ እግዚአብሔር ይመስገን ባዕልኻ ድሕር ደኣ ዝኾነ ነገር ክገብሮ ፈቲንካ ስነ ስርዓት ጥራይኻ ትገብር ማለት እዩ ስነ ስርዓት ጥራይኻ ባዕልኻ ትገብር እቲ ኖርምስ ናይቲ ከባቢኻ ወይ ከዓ ናይቲ ሕብረተሰብ ክትሕልዎ ትኽእል ማለት እዩ ጎይታ ከምኡ ኢሉ ቃልካ እንታይ ኢሉ ሓቂ ኢሉ ብቃልካ እንታይ ግበሮም ኢሉ ቀድሶም ኢሉ ከመይ ገይሩ እዩ ቃል እግዚአብሔር ዝቅድስ እንድሕር ኢልና
قال እግዚአብሔር ኣብ ልብኻ ምስተኸፍተን ምስተገልጸን እቲ ቃል እንታይ ዝገብረካ እቲ ቃል ንዓኻ ቀሊዑ ይዘርኤካ ማለት እዩ እቲ ቃል ከኣነ ሓይሊ ዝኾነካ ማለት እዩ ህይወትካ ኣብቲ ቃል ኢኻ ትረኽባ ማለት እዩ እቲ ቃል ካብቲ ዘለኻ ህይወት ንላዕሊ እንታይ ይኸውን እሱ እዩ ዝያደ ሓቂ ዝኸውን ማለት እዩ ማርያም እቲ ቃል ምስ መጻ ታ ማርያም ታ ኣብ ቅድሚ ጎይታ ብልቃጥ ኣሰበረት ማለት እዩ ኣስታት 200 ዲናር ዋግኡ ነይሩ ኢሉ ባዕሉ ተሚንዎ ይሁዳ ማለት እዩ ሕጂ ጣዕሚ ክቡር ነገር እዩ ነይሩ ማለት እዩ ነዊሕ ዓመት ከዓኒ በትናታ ኣገባብ ከዓኒ ጽዕራ ዘምጻቶ እዩ ማለት እዩ እዚ መስዋዕት ክትገብሮ ከቢድ እዩ ጽባሕ ንጎ እንታይ ክነብር እውን ኣይበለትን እቲ ቃል ምስ መጸት እንታይ ገይርዋ ቀዲስዋ ንስኻትኩም ከኣሳላት ዝነገርኩኹም ቃል እንታይ ይኹም ኢሉ ጎይታ ሕጂ ቃል ኣምላኽ እዩ ንሰብ እንታይ ዝገብሮ ምስ ተኸፍተሉ ዝነጽህ ኣብ ቅድሚ ኣምላኽ ሪፖርት ናይ ሙሉ መዓልቲ ጌርካ ደም ኢየሱስ ክርስቶስ ከዓ ስለ ዝደገምካ ኣይኾንካን ሓራትኹም ብዛዕባ ሓጢኣትካ ሕድገት ኣለካ እዩ ፀገም የለን ምክንያቱ እንታይ ኣለና ኢሉ ብኡ ምድሓን ማለት ከምቲ ሃብቲ ፀጉኡ እንታይ ኣለና ሕድገት ሓጢኣት ኣለና ውዱእ ካብኡ ክትወፅእ ግና እንታይ ዘድልየካ ዝተገልጸ ናይ እግዚኣብሔር ቃል እዩ ዘድልየካ ማለት እዩ እግዚኣብሔር ይመስገን ቃልካ ሓቂ እዩ ቃልካስ ሪል እዩ ማለት እዩ ዘረባ ኣይኮነን ማለት እዩ ሓበሬታ ኣይኮነን ማለት እዩ ኢንፎርሜሽን ኣይኮነን እንታይ ዳ እዩ ቃልካሲ ሓቂ እዩ ክውንነት እዩ it's a substance እግዚአብሔር ይመስገን ቃል አምላኽን እምነትን ሓደ እዩ 11 ዕብራውያን ጻሓፍኩም ኢሉ ኣሎ እምነት ግና ሕጂ ነቲ ዘይለ ነገር ወይ ከዓ ነቲ ዘይለ ነገር እንታይ ርግጽ ምግባር እዩ it's a substance for the unseen ናይቲ ዘይርአ ነገር እንታይ በቃ እዚ አሎ ኢላ ትጭብጥ ነገር እንታይ እምነት ያዝያ እዚ ዝጭበጥ ነገር ካንታይ ብዛዕባ ተስተዋበ ቃል ኢሉ ብዛዕባ ተስተዋበ ተስፋ ኢሉ እግዚአብሔር ይመስገን ቃል እግዚአብሔር ምስተገልጸ ሓቅን ክውንነትን እግዚአብሔር ይመስገን ካትሪን ኩልማን ትበሃል ናይ ኣምላኽ ሰብ ብዙሕ ግዜ ናብ ስቱዲዮ ክትመጽእ ኮላሲ ይብልዋ እቶም ኣብቲ ስቱዲዮ ዝነበሩ ሰባት ክትመጽእ ኮላ ናይ እግዚአብሔር መንፈስ ገና ናብኦም ክትመጽእ ኮላሲ ትህላውነት ይስምዖም ነይሩ ኣብቲ ስቱዲዮ ስለዚ ካትሪን ኩልማን ትመጽእ ከም ዘላ ይፈልጡ ነይሮም ከምንታይ ዝተላዕለ እዩ ዝምስ በልዋ ካብቲ ኣብ ከባቢያ እዩ ዘሎ ሓቂ ንላዕሊ ንዓይ ሓቂ ወይ ከዓ ንዓይ ኩንነት ዝያዳ ንዓይ ድረአየኒ መንፈስ ቅዱስ እዩ ኢላ ተዛሪባ እግዚአብሔር ይመስገን ስለዚ ቃል አምላኽ ምስ ዝኽፈተልካ ቃል አምላኽ ምስ ዝበርሃልካ استوعلو كم مدحنكم جميل نبتي برهان تقبلكم لن قدامات معلتات ذكروان يلوم سب اوراين كنوغرام كله اتن قدامات معلتات مو ذكروان يلوم انت تقبلكم لن برهان لحسب برهان تقبلوا كل ነገር ይዝገደፍ ማለት ነው ከመይድ መሰለ persecution ተጻዋይኩም ከመይድ መሰለ ስደት ንብረትኩም ተሓዲኩም ከምዚ ተገቢትኩም ነዚ ሁሉ ተዓጊስኩም ይልዎም ንምንታይ ቀዳሞት ብርሃን ተቀበልኩም ለን ማዓልታት ኮሚኒየር ይልዎም ብርሃን ተቀበል ከሎ ሰብ እቲ አካባቢ ዘሎ ሁሉ እንታይ አንሓንት ነገር አይኮንኒ ማለት ነው ብርሃን ተዘይ ተቀበልካ ግና ብርሃን ክሳብ ተቀበል ጽናህ እግዚአብሔር ይመስገን ጴጥሮስ ብርሃን ከይ ተቀበለ ኢንፋክት ዘሊሉ ጎይታ ግን ረዲዎ አፍት መጀመርታ የአምላኽ ሰባት ክፈልይዎ ከለው ከምዚ ይብልዎ ናይ ጎይታ ኃይል ቃል ተጠቂሚ ተበጊሱ ፖቴንሻል ግና ወይ ካት ደረጃ ዕቤቱን እትናቱ ደረጃ ምርዱን ግና ሆም ስለ ዘይነበረ ግና ማዕበላት ክርምስ ጀመረ እንታይ ኮይኑ ወሪዱ ማለት ነው አምላኽ ዝተመስገነ ይሁን መኽፋት ቃልካ እንታይ ዝገብር ይሉ ዘብርህ ይሉ ስለዚህ ኣብቲ ቤት መቅደስ መስዋዕት ምስ ገበርካ ቃል አምላኽ ይመጸካ ዝጀመር በዚ ቃል ጌርካ እንታይ ትገብር ትሕጸብ እግሮም ተሐጺሞም እዮም አሮንን ደቁን ዛአቶ ነይሮ ማለት ነው ብርሃን ካን ሐቅ ካን ለአኽን ሳተን ካን ይምርሐኒ ናብ ቅዱስ መቅደስ ካን ናብ ማሕደራት ካን ካን ይብጽሐኒ ድሕር ዝጥራይ ካን ናምታይ ተአቱ ናብ ቤት መቅደስ ተአቱ ማለት ነው ናብ ቅዱስ ዝበሃል ስፍራ ተአቱ ማለት ነው እግዚአብሔር ይመስገን ናብ ቅዱስ ዝበሃል ስፍራ ድሕር ዚ ኢኻ ተአቱ ቃል አምላኽ ክኸፈተልካ ምስ ጀመረ ማለት እግዚአብሔር ይመስገን ዝበለጸ ብርሃን ክትርኢ ድማ እግዚአብሔር መንፈስ يدقفك عب لعلي دما منفس እግዚአብሔር መንፈስ ጥበብ መንፈስ አእምሮ መንፈስ ፍቅሪ ምኽርን ኃይል መንፈስ ፍልጠት እግዚአብሔርን ፍርሃቱን ከዓርፍ ይብለና ኢሳይያስ 10 ሓደ ካብት ኹሩት ጉንድ እሰይ ሓደ ጠጥዕ ጭብጭብ ይሉ ይጅምር ማለት እዩ እሱ አንታዩ
بزعبا قويتا يزارب زلو قن شوعت منافست أملاخ ويدما أمون قوتهم شوعت كانديل برهان زمالا لسيلو له رأي يوحنس إذن تايو منفس እግዚአብሔር ببزح مقد يقلص حدا خاو بشوعت مقد أبز يقلص سلازي تا هانوكا زبهال بعلكم علو خلو أيود نحريخما زي أرماناتهم مالتي نمنتايو برهان እግዚአብሔር مالتي እግዚአብሔር برهانيو እግዚአብሔር حيل هيوتيو እግዚአብሔር استمسكن يخون برهان اتبيت مقدس عصو يقول لك زي ناب أملاح قدسك تقرب كلها ببرهان እግዚአብሔር تنايخا تقرب اتناي قويتا نقر ببرهان እግዚአብሔር تنايخا تريون تخفلطون مالتي هانانيان ጳውሎስ كتصلي له خلو خمزيلو تصليلو كاب أفو نسخا خطريه يخايلوا كاب أفو أنت خدقبر يخايلوا حق خدقبل يخا قال كتقبل يخايلوا እግዚአብሔር يمسكن نግዚአብሔር كتريو تقل كاب مستقبل كاتراي نግዚአብሔር بزي قدس ناسي زريه يلن يلنا على እግዚአብሔር انتاي زريه نسو بهاريو ايراني يلو ابرومي بهاري انتاي يقبرني يلو እግዚአብሔር ايران نو ملكو ايراني بهاري يغنا انتاي تقبرو تستمقرو ويكاني تفلطو سنس تقبرو مالتي እግዚአብሔር ابصصبح حدش يلو دغ ايرمياس ابقن እግዚአብሔር قرب كله እግዚአብሔር لوم مسقرب حدش نغرنا እግዚአብሔር نغر يري صباح مسقرب خم صباح مسقرب سلازي تغريمو انتايلو ابصصبح حدش يلو امون مخان كخ انتاي عبي يبلنا دغ ايرمياس معراف 3 مالتي سلازي نا እግዚአብሔር نغر ناي ابتنا እግዚአብሔር هلونا اتيخا طرا يخرز زقيل مالتي لوم من المقدس نؤتو نؤتو زبلنا قال እግዚአብሔር اذا مالتي بز برهان استدقيفكا تعطو مالتي اب لعلي دما منفس እግዚአብሔር مسبلك انا اتخابت انا زهبو ماي ستغنا تا انا زهبو ماي او نزل عالم هي وزفلفل عين ماي كون ينبر نزل عالم اي صمئن يلو እግዚአብሔር يمسكن صم زي بلو صلمات زي بلو هيوتي زنبر مالتي እግዚአብሔር يمسكن بجكا زبرهان زغنا خال ነገር አለው ህብስት ምርአይ ዝባላለው ወይ ካንጊራ ምርአይ ዝባላለው አሁን ታይለን ካል ቀህ ዝብለካ ነገር የለን ማለት ነው ሰውዓን ሰለስተን መዝሙር ዳዊት ካብ መቅደስ ወጽኤ ይሉ አሳፍ ዝባል ስለዚህ እንደፈራት ቀና ኩሎም እዚኦም ጸገም የብሎም ምን ይሎም ኩሉ ግዜ ኻኒ ብትዕቢት እዮም ዝዛረቡ እዝግና ናብ መቅደስ ክሳብ ዝኣቱ ይሉ አሳፍ መዝሙር ሰውዓን ሰለስተን ማለት ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማንካውን ንዘል ዓለም ብጽዕና ኣሎ እቲ ኣብ ቅድሚ ገጽካ ማለት ናይ ማለት ኩሉ ግዜ ገጽ እግዚአብሔር ክንብል ኮልና ናይ እግዚአብሔር ህላውነት ማለት እዩ ናይ እግዚአብሔር ህላውነት ኣብ ቅድሚ ገጽ እግዚአብሔር ማለት ኣብ ቅድሚ ህላውነት ናይ መንፈስ ቅዱስ ማለት እዩ መንፈስ ቅዱስ ህላውነት ኣብ ዘለዎ ቦታ እንታይ ማለት እዩ ዕጋበት ኣሎ ማለት እዩ እግዚአብሔር ይመስገን ኣብ ቅድሚ ገጽካ ናይ ሓጎስ ጽጋብ ምእንቲ ስም ክርስቶስ እንተ ተጸረፍኩም ኢሉ ናይ ክብሪ መንፈስ ቃል አምላኽ ካብኡን የወግና እንተ ክትገብር ይዘለይካ እንዳትኣዘዝካ ክትከይድ ይዘድለይካ ማለት እዩ ሪኢኹም ጴጥሮስ ብርሃን ምስ መጾ በቲ ብርሃን ተደጊፉ ከይድ ጀሚሩ ድሓር ግን ኣብ ከባቢኡ ክርኢ ጀሚሩ ሓንቲ ነገር ኣብዚኣ ተድልዮ ማለት እዩ ምእዛዝያ ማለት እዩ ኩሉ ግዜ እንድሕር ሪኢኹም ቃል አምላኽ ናባኻ ምስ መጽ ወይ ቃል አምላኽ ኣነቓቂሕካ ተሲካ ክትከይድ እንትጀመርካ እቶም ብፍርሃት እግዚአብሔር ክነብሩ ዝደልዩ ይብለና ንጢሞቴዎስ ጳውሎስ ከም ኢልዎ እቶም ብፍርሃት እግዚአብሔር ክነብሩ ዝደልዩ ብዘሎ ዘመኖም እንታዮም ስደዱ እዮም ኢሉ ጸላእ ኩሉ ግዜ እንታይ ዘምጻልካ ሓደ ነገር ይዘምጻልካ ወይ ከዓኒ ንእግዚአብሔር ክትእዘዞ ዘለካ ነገር ኣሎይ ማለት እዩ እግዚአብሔር ይመስገን ምእንቲ ስም ክርስቶስ እንተ ተጸረፍኩም እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እሞ ብፁዓን ኢኹም ናይ ክብሪ መንፈስ ናባኻ ይሓድር ዕጣን ኣብዚ ሕብስቲ ዕጣን የፍስሱ ነይሮም ዕጣን ከዓ ኩሉ ግዜ ናይ መከራ እዩ ዝብለና ቃል እግዚአብሔር በቲ ሓደ ወገን ከዓኒ ክነድድ ከሎ ከዓኒ ጸሎት እዩ ወይ ከዓኒ እቶም እቲ ዕጣን ዝብለና ራእይ ዮሐንስ ወይ ከዓ እቲ ጸሎት ቅዱሳን ይብል ሓቀይዶ ጎይታ ከዓኒ ክዳውንቱ እንታይ ነይሩ ኢሉና ክዳንካ ከዓ እንታይ ይጨኑ ኢልዎ ዓልወ ዝባድ ዕጣን ይጨኑ ኢልዎ ስለዚ ሓደ ካብቲ ዕጣን እንታይ ናይ መከራ እዩ ወይ ከዓኒ መሪር ስለ ዝኾነ ማለት እዩ ፎር ሳም ሪዝን ኣው ገይሮም ደቂ አሮን ካው ይበልዑ ነይሮም ማለት እዩ ማንም ሰብ ግና ካብ ዝኽበላ ኣይፍቀደሉን እዩ ሓደ ግዜ ዳዊትን ሰቡን መሳደሙ ምስ መፁ ናብቲ ኻ እንታይ ኢልዎ ነዚ ኣይፍቀድን እዩ ኣንደር ኖርማል ሲርኩምስታንስስ ስለዚ ሃደሙ ስለ ዳዊት ናይ ኣምላኽ ጽዋዕ ስለ ዝነበሮ ክኸውን ንኽእል ግን
تخان هيبوا قويتاون نزل حساب زي دقيفوا مالتي እግዚአብሔር استمسكن يكون من تسم كريستوس انت تصرفكم إلو سلازي أبزخونه بوتا ناي أملاخ كبري ناي እግዚአብሔር كبري ناي قال أملاخ كبري خبر حالك كله بتقال تراخت مالالس كلها مئزاز يدليكاي مالتي عايد ناي تقال من مليسكا كتستمع أورا من مليسكا ناوش تغتاتو يدليكاي أملاخ استمسكن يكون بزح جزء كابزي إنا نملس مالتي قال أملاخ مسبر حالك مستنا حكا تصبوك كيف جمرك هذا نجار مسمسة قال أملاخ انت يزدليكا صنيعك أو دوك تبل مالتي እግዚአብሔር ይመስገን በትብርሃን ተختم ማለለስ ማለትي ቅባት ካብ ትቅዱስ አለኩም ይሉ ቡኡ አንተ ይግበሩ ይሉ ንበሩ ይሉ ቡኡ ንበሩ ቡኡ ተማላለሱ ነተሐቅቃ ትፈልጡ ይኹም ማንንም ክምህሮኩም አይደል ይሉ ምስበለ ቡኡ ኻኒ ንበሩ ቡኡ ኻ ተማላለሱ ይሉ እግዚአብሔር ይመስገን ናይ እግዚአብሔር ጸጋ ናይ እግዚአብሔር ክብር ናይ እግዚአብሔር ቃል ናባኻ ክበርህ ከሎ ከተንሳአካ ከነቃቅሐካ ጥራይ ዘይኮነስ ነቲ ቃል ንኽትእዘዝካኒ ሓይል ክበካን ኮላዩ እግዚአብሔር ይመስገን በዚህ ኻንታ ይትገብር ማለት እዩ ናብቲ ውሽጢ ገጽካ ተአቱ ማለት እዩ አምላኽ ዝተመስገን ይኹን ስለዚ መስዋዕት ምሰዋዕካ አምላኽ ይመስገን በቃል አምላኽ ጌርካ ምስ ተሓጸብካ ቃል አምላኽ ቃል ናባኻ ምስ መጸ ብርሃንካ ምስ ረኸብካ ኣብ ጸግዕት ልዑል ዝሓድር ይብለና ቃል እግዚአብሔር ኣብ ውሽጢ ምስኣተኻ ማለት እዩ ኣብ ጽላልቲ ኩሉ ዝኽእል እንታይ ይገብር ኢሉ ينبر إلو እግዚአብሔር ይመስገን ኣብ ጸግዕት ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ንእግዚአብሔር ጸግዐይን ዕርደይን ዝውክል ኣምላኸይን ይብሎ ኣለኹ ስለዚ እዩ እቲ ናይ ክብሪ መንፈስ ዝብለና ማለት እዩ ምእንቲ ስም ጐይታና ኢየሱስ ክርስቶስ ድሕር ደኣ ሓደ መስዋዕቲ ጌርኩም ሓደ ዋጋ እንድሕር ደኣ ኸፊልኩም ነታ ዘላ ከባድ ነገር እንድሕር ደኣ ሰጊርኩማ እንታይ ዝመጽእኩም ኢሉ ናይ ክብሪ መንፈስ እዩ ናባኻትኩም ዝመጽእ ይብለና እግዚአብሔር ጸግዐይን ዕርደይን ዝውክል ኣምላኸይን ይብሎ ኣለኹ ካብ መጻወዲ ሃዳናይ ካብ ዘጥፍፌራ ሃናግፈካ እንዳበለ መዝሙር 95 ይኸይድ መንዩ ኣብ ከረን ቅዱስኑ ዝነብር ይብል ማለት እዩ እግዚአብሔር ይመስገን እግዚአብሔር ግና ኩሉ ግዜ ናብ ዝኸረን እዚ ናብ ቤት መቅደስ እዚ ናብ ውሽጢ እዚ ክነኣቱ መንፈስ እግዚአብሔር ኩሉ ግዜ እዩ ዝጽዋዓና ኣምላኽ ዝተመስገን ይኹን ወእግዚአብሔር ኣብ መገዲ ፍርድኻ ተጸበናካ ስምካን ዝኽርኻን ከኣኒ ናፍቆት ነፍስና እዩ ይብል ኢሳይያስ 26 ቁጥር 8 አምላኽ ይመስገን ኣብ ክብር እግዚአብሔር ምህላው ኣብቲ መንፈስ እግዚአብሔር ዘሎ ቦታ ምህላው ማዕር እንታይ ኣለዎ እዩ መገዲ ኣለዎ እዩ ማለት እዩ እግዚአብሔር ከዓ ኩሉ ግዜ ኣብኡ ክነብር እዩ ዝደለየና መንፈስ እግዚአብሔር ኩሉ ግዜ ናብኡ ገጽና ክነኣቱ እዩ ዝደለየና ብዳይ መንጫዕጫዕተኻ ማዕሙቕ ንማዕሙቕ ይጽውዑ ሸምቦባትካን ማዕበላትካን ከዓ ንብልዕለይ ሓለፈ ይብል መዝሙር 42 ናይዚ ኩሉ ክንመሃሮ ጸናሕና መዝሙር 42 በቀሊሉ ሳማራይዝ ይገብሮ እዩ ማለት እዩ ምክንያቱ ክጅምር ከሎ እንታይ ይብል ራብ ንዓይኒ ማይ ከም ትናፍቕ ከምኡ ድማ ነፍሰይ ናባኻ ትናፍቕ ኣለዋ ኣምላኽ ኢሉ ዝጅምር እግዚአብሔር ይመስገን መንፈስ እግዚአብሔር እንታይ ይገብሮ እንዳኣተወ ምስ ከደ ብድሃይ መንጫዕጫዕተኻ ማዓሙቕ ንማዓሙቕ ይጽውዖ እዩ ይብለና ናይ ካልኣይ ቆሮንጦስ ኣዳይ ቆሮንጦስ ምዕራፍ 2 ከምኡ እዩ ዝብል ነቲ ማዓሙቕ ወይ ከዓ ነቲ ውሽጢ ዘሎ ዝፈልጦ መን ይብለና መንፈስ ቅዱስ እዩ ወይ ከዓ መንፈስ እግዚአብሔር ሓደ እኳ እቲ ኣብ ውሽጢ ዘሎ ነገር መንፈሱ እንተዘይኮይኑ ኣይፈልጦን እሞ መንፈስ እግዚአብሔር ዝፈልጦ ወይ ከዓ መንፈስ እግዚአብሔር እዩ ንዑ ዝፈልጥ ኣምላኽ ዝተመስገነ ይኹን ስለዚ መንፈስ እግዚአብሔር ኣብዚ ማዓሙቕ እዚ ኣብዚ ውሽጢ እዚ ቦታ ዝኾይና ክንነብር ኣብዚ ክንመላለስ ሎሚ ይጽውዓና ኣሎ ኣምላኽ ዝተመስገነ ይኹን ከምዚ ይብል ንሕና ግና ነቲ ብኣምላኽ ተዋሃበና ምእንታን ክንፈልጥ ሲ እቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን እቲ ስጋዊ ሰብ ነቲ ኣብ መንፈስ ዘሎ ኣይቅበሎን እዩ መንፈስ ዝምርመር ስለ ዝኾነ ንዕሽነት ይኸስተውዕሎውን ኣይከኣሎን እዩ እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥ እንታዋ እዩ ከምኡ ከዓ መንፈስ ኣምላኽ እንተዘይኮይኑስ እቲ ኣብ ኣምላኽ ዘሎ ሓደ እኳ ዝፈልጦ የለን ይብለና እቲ መንፈስ ግና ማዓሙቕ ኣምላኽ እኳ ከይተረፈ ንኹሉ እንታይ ይገብር እዩ ይምርምር እዩ ይብል እግዚአብሔር ይመስገን ብድሃይ መንጫዕጫዕተኻ ማዓሙቕ ንማዓሙቕ እንታይ ይገብሮ እዩ ይጽውዖ እዩ እግዚአብሔር ይመስገን ኣብቲ መንፈስ እግዚአብሔር ዘለዎ ማዓሙቕ ንኽኣቱ ሰብ መዓር ነዚ ኩሉ ነገር ገሊሁ ምዝኣቱ እዩ እግዚአብሔር ይመስገን ሎሚ ኣበይ ደረጃ ከም ዘለና ባዕልና ኢና ንፈልጦ ኣብ መስዋዕቲ ኢና ዘለና ኣብ ምስልቻው ክትህሉ ኢትስ ኳይት ኖርማል ቬሪ ኖርማል ቬሪ ናቹራል ማለት እዩ ኩሉ ሰብ ኣብ ምስልቻው ይሓልፍን ይነብርን እዩ ማለት እዩ ብፍላይ ከም ዝሓለፍናዮ ዓመትን ገለን ካብ ሕብረት ምስ ተፈለኻ ከዓ ከምኡ ኢልዎም ጎይታ ሓደ ግዜ
ዮሐንስ كل ጊዜ ስንታይ ይገብር ነይሩ በቃ ዝነድድ ብርሃን ነይሩ ስኻትኩም ከ አንታይ ትገብሩ ነይርኩም በተ ብርሃኑ ባህብለኩም በቃ በተ ብርሃኑ ባህክብለኩም ደልዩ ምክንያቱ ኩሉ ግዜ ፍሬሽ ዝኾነ ቃል አምላኽ ንጎ ዘምጻሎ ኩሉ ግዜ ካብ አምላኽ ዝኾነ ቃል ይዘምጻሎ ንሱ ነዲዱ ሓዲሩ ቃል አምላኽ ይምጻሎ ንጎ ሶም ካንታይ ገብሩ በተ ብርሃኑ በቃ ባህብሎ አሪኹም በብርሃን ናይ ሕብረትን በብርሃናት ከም ምላስን በበይኒ ማለት እዩ ግን ምስልቻው ምድካም ግን ሸውዓተ ጊዜ ጻድቅ ይትስእ ማለት ሸውዓተ ጊዜ ክወድቕ ልቸንሳ ዝህብ ዘይኮነ ደልዩስ ጻድቅ ግን ኣብ ዝኾነ ደረጃ ኣብ ዝኾነ ስቴት ናይ ውድቀት ይሃሉስ ኩሉ ግዜ ባህሪኡስ ተኣውሽጡ ዘሎ ዓይነት ሰብሲ እንታይ እዩ ዝብለና ዘሎ ምትንሳእ እዩ እግዚአብሔር ይመስገን ምትንሳእ እዩ ጻድቅ ሸውዓተ ጊዜ ይትስእ ሸውዓተ ጊዜ ይትስእ ቀደም እንታይሎም ብንእሽተና ነጊሮምና ክሳብ ሸውዓተ ጊዜ ሚኒመም ሓደ ሰብ ሓጢአት ይገብር እዩ ኣብ ህይወቱ ማለት ያ ሆም ግን አይኮነን እንታይ ማለት እዩ ሸውዓተ ጊዜ ይትስእ ማለት ዋላ ተደጋጋሚ ዋላ ሸውዓተ ዝያዳ እንትኾነ ዋላ ተደጋጋሚ እንተወደቕ ከማ እንታይ ይገብር ኢሉ ይትስእ እዩ እግዚአብሔር ይመስገን ስለዚህ አቤና ያለና ኣብ መስዋዕት ተለና ንቐጽል እግዚአብሔር ይመስገን ናብ ትገበራ ምሕጻብ ነእቶ ክርስቶስ ከ ኣብቃሉ ገይሩ እንታይ ምስ ገበራ ኢሉ ምሰጽረያ ኢሉ እግዚአብሔር ይመስገን እቲ ቃል አምላኽ ኣብ ህይወትና ፉል ኮርስ ወይ ድማ ሙሉእ ሓይሊ ክሳብ ዝህልዎ ሱቕ ኢልና ቦታን ዕድልን ንሃቦ ቀጻሊ በቲ ዝተዋሃበና ቃል በቲ ዝበርሃልና ነገር ነስተንትን አምላኽ ዝተመስገን ይኹን መስዋዕትን ድሕር ጎዲልና ኣሎ ከኣሎም መስዋዕትና እንታይ ንገብሮ ንሕድሶ እግዚአብሔር ይመስገን ናቲ መንፈስ ቅዱስ ካብቲ ንሕና እንደልዮ ንላዕል ነገር ንሱ ንዓና ንውሽጢ ክእትወና ንሱ እዩ ዝጸምን ኣብ ማእከሎም ምእንታን ክነብር ዝበለኮ እሱ እዩ ንስኻ ማእከልና ክትነብር ኢሎም እኮ ኣይደለይዎን ኣብ ማእከሎም ምእንታን ክነብር ስንታይ ግበሩ ለይሉ መቅደስ ይስርሑለይ ቤት ይስርሑለይ እግዚአብሔር ዝተመስገነ ይኹን ስለዚ ኣበየናይ ደረጃ ኣለና ንፈልጥ ኢና እሞ ብኡ ጌርና ንኸይድ እግዚአብሔር ዝተመስገነ ይኹን ንጽሊና ስለዚህ አሕዋቴ በተመጋረጃ ማለት ብስጉ ዝቀደሰልና ሓድሽን ሕያውን መገዲ ብደም ኢየሱስ ክርስቶስ ናብ መቅደስ ንምእታው ትብዓት ካብ ዘለወና ኢሉ እግዚአብሔር ይመስገን ኣብ ቤት አምላኹን ኣብ ሊቀኻን ኢየሱስ ካብ ዘለወና ልብና ካብ ክፍዕልና ተነጺጉ ስጋና ብጽሩይ ማይ ተሓጺቡ ሙሉእ ብተረዳና እምነት ብቕኑዕ ልቢ ንቕረብ ኢሉ እግዚአብሔር ይመስገን ሰማያዊ እግዚአብሔር አምላኽና ነመስግነካ ኣለና መንፈስካ ማእከልና ስለ ዝኾነ ሕጂ ድማ ክብረ ንህበካ ኣለና ጎይታ ብኢየሱስ ክርስቶስ እዚ ቃል እዚ 30 60 100 ኣባና ክፈሪ መመሊስና ናባኻ ክንቀርብ ክትድግፈና ብሽም ኢየሱስ ደጊመ ይጽሊ ኣለኹ ጎይታ ብኢየሱስ ክርስቶስ ክብሪ ኩሉ ንዓኻ ይኹን ኣሜን